سلام انتعنا نعخاتكم يخون زي خبركم زي خبركن تخاتلت مدبنا ابناي لومي سولس 4 تقمتي كلتا شحن سران كلتن سومناوي مدب سبورت نمنسحاب إيرتران رواندان كمون مبرار كالوت كلت هاجرات كاب متصاري قدمات وانشا شامبيونز كعس سجري جونيور افريكا نعوتات إيرتراوያን አትሌታት ኣብ ዝተፈላልየ ኩርናዓት ዓለም ነተሳትፎ ኤርትራውያን ተቀዳደምቲ ዳዊት የማንን መትከል ኢዮብን ኣብ ዙር ኢራን ከምኡን ካልኦት ዝተፈላልዩ ሓበሬታታት ስፖርት ሒዝናልኩም ኣብ ሰዓትና ደበኺልና ኣለና መከታልኩም በኸብረ ንዕድም ኣብ ሻምፒዮን ኩዕሶ እግሪ ጁኒየር ደቂ ተባዕትዮ ሃገራት ኣፍሪቃ ንምክፋል ካብ 30 መስከረም ክሳብ 19 ጥቅምቲ ኣብ ኣዲስ ኣበባ ኢትዮጵያ መጻረይ ውድድር ከካይዳ መደብ ተሰሪዑለን ከም ዝነበራ 10 ኣባላት ሃገራት ማሕበር ኩዕሶ እግሪ ማእከላይ ምብራቕ ኣፍሪካ ማለት ሴካፋ 6 ተሳተፍቲ ጥራይ ከም ዝተረፋ ኣብ መርበብ ሓበሬታ ሴካፋ ኦንላይን ዝተዘርግሐ ዜና ኣረጋጊጹ ኣብቲ ኣብ ስታድየም ኣብ በቂላ ዝሰላሰል ንትሕቲ 17 ዓመታት ዘዕድሚዮም ተጻወቲ ዘሳተፍ ውድድር ኣብ ጉጅለ ሓደ አንጋዲት ሃገር ኢትዮጵያ ኤርትራ ታንዛኒያ ሶማሊያን ደቡብ ሱዳንን ኣብ ጉጅለ ክልተ ድማ ኡጋንዳ ጅቡቲ ሩዋንዳ ሱዳንን ብሩንድን ተደላዲለን ዝነበራ ክኾና እንከለዋ ሕጂ ግን ኤርትራ ትርከበን 4 ሃገራት ስለዝተኣልያ ቁጽሪ ተወዳደርቲ ሃገራት ናብ 6 ለጠቕ ከም ዝበለ ተፈሊጡ بمسرت يقدم وصي ዝነበረ መርሐ ግብሪ ኣብ መኽፈቲ ዕለት ማለት 30 መስከረም ምስ ሶማሊያ ክትጋጠም መደብ ተሰሪዑላ ዝነበረት ኤርትራ ከምኡን ሩዋንዳ ነቲ ውድድር ኢለን ናብ ኢትዮጵያ ተጻወተን ከም ዘይልእካ ንሴካፋ ብጽሑፍ ከም ዘፍለጦ እቲ ኣብ ምብራቕን ማእከላይን ኣፍሪቃ ንዝርከባ ሃገራት ዝጠርንፍ ዝገደመ ማሕበር ኩዕሶ እግሪ ኣገንዚቡ ብዘይካ ኤርትራን ሩዋንዳን ተን ካልኦት ክልተ ካብ ዝውድድር ዝተኣልያ ሃገራት ሱዳንን ጅቡትን ክኾና እንከለዋ ሕጊ ኮንፌደሬሽን ኩዕሶ እግሪ ኣፍሪካ ወይ ከዓ ካፍ ብዘይ ምኽባረን ከም ዝተባረራ ተሓቢሩ ፈጻሚ ዳይሬክተር ሴካፋ ኣውካ ጌቻዎ አንቀጽ 27.4 ሕጊ ውድድር ትሕቲ 17 ዓመት ካፍ ዝኾነት ትኹን ተሳታፊት ሃገር ብውሕዱ ሓደ ካብ ተጻወታ ዕድሚኡ ካብቲ ቅቡል ደረት ዕድመ እንተዳ ሓሊፉ ካብ ውድድር ንኽትግለፍ ስለ ዝእዝዝ ሱዳንን ጅቡትን ድማ ገሌ ካብቶም ናብቲ ውድድር ሒዘኖም ዝመጻ ተጻወተን ብዝተገብረ ምርመራ ኤምኣርኣይ ዕድሚኦም ልዕሊ 17 ዓመት ኮይኑ ስለ ዝተረኽበ ከም ተሰጎጓ ኣረድዩ እዘን ዝተጠቕሳ 4 ሃገራት ካብቲ መጻረይ ግጥማት ብምእላየን ሴካፋ በቅድሚ ትማል ሰንበት ዳግማይ መርሐ ግብሪ ንምስራዕ ዕጫ ክገብር ዝተቐሰበ ክኸውን ከሎ በቲ ዝተሳለጠ ዕጫኻ ኣብ ምድብ 1 ኢትዮጵያ ታንዛኒያን ሶማሊያን ኣብ ምድብ 2 ኡጋንዳ ብሩንድን ደቡብ ሱዳንን ተደላዲለን ኣለዋ ካብ ነፍሲ ወከፍ ምድብ ቀዳማይን ካልኣይን ደረጃ ዝሓዘ ሃገራት ናብ ፍርቂ ፍጻሜ ሰግራ ክኾና ከለዋ ካብ ፍርቂ ፍጻሜ ናብ ፍጻሜ ዝሓልፋ ክልተ ሃገራት ድማ ኣብ ዓመተ 2023 ብቶታል ኤነርጂ ዝተመዊሉ ኣብ ኣልጀሪያ ብሰላሰል ውድድር ሻምፒዮን ኩዕሶ እግሪ ጁኒየር ደቂ ተባዕትዮ ሃገራት ኣፍሪቃ ክካፈላን እዚ መጻረይ ጸወታ ተማልሶኒ ብግጥም ኡጋንዳን ብሩንድን ድሕሪ ምኽፋቱ ቀዳም 15 ጥቅምቲ ብዝካየድ ግጥም ፍጻሜ ክዕጸዩ ኤርትራዊ ስዊዘርላንዳዊ አትሌት ታደሰ ብርሃን ብሰንበት 2 ጥቅምቲ ኣብ ስዊዘርላንድ ኣብ ተሰላሰለ መበል 88 ውድድር ጉያ ሞራት ፊርቦርግ ቀዳማይ ብምውጻእ ስሙ ኣበሪኹ 40 ዓመት ዘዕድሚኡ ኦሎምፒካዊ አትሌት ታደሰ ነቲ 17.17 ኪሎ ሜትር ዝርሕቀት ውድድር ብ52 ደቂቃን 50 ካሊታትን ብምፍጻም ንሳልሳይ እዋን ኣብ ዝተዓወተሉ ካልኣይን ሳልሳይን ዝወጹ ኬንያውያን ኤሪክ ሊዮንን ኤልቪስ ቼቦሮን ብቅደም ተኸተል ብ9 ከምኡን 16 ካሊታት በሊጾም ኣብ ወርሒ ዳር ንዝግበር ውድድር ጉያ ማራቶን ኒውዮርክ ሓያል ምድላዋት ዘካይድ ዘሎ ታደሰ ቀድሚ 2 ሰሙን ኣብ ውድድር ፍርቂ ፍጻሜ ኮፐንሃገን መበል 14 ተርታ ኣብ ዝተሰርዓሉ ነቲ ውድድር ብ59 ደቂቃን 53 ካሊታትን ብምዕማም ናይ ክሊ ዕድመ 40 ዓመትን ልዕሊኡን ክብረ ወሰን ዝቐልጠፈ ግዜ ፍርቂ ማራቶን ኤሮጳ ክሕዝ በቂዑ ኤርትራዊ አትሌት ዳንኤል መስፍን ብቅድማል ሰንበት ኣብ ሚኒያፖሊስ ሕቡራት መንግስታት ኣሜሪካ ኣብ ዘካየዶ ውድድር ጉያ ማራቶን ትዊን ሲቲስ ካልኣይ ደረጃ ብምሓዝ ኣብ መድረኽ ሽልማት ደይቡ ኣብዚ 2 ሰዓታት 11 ደቂቃን 28 ካሊታትን ዝሓተተ መበል 40 ዓመት ምጅማር ዘኽበረ ውድድር ጃፓናዊ ዮያ ዮሺዳ ቀዳማይ ኮይኑ ክዕወት እንከሎ ውድድር ክዛዘም ኣስታት 12 ኪሎ ሜትር ምስ ተረፎ ምጭባት ጨዋዳታት ኣጋጢሞ ነቲ ውድድር ስኑ ነኺሱ ዝወደኦ ወዲ 34 ዓመት ዳንኤል መስፍን ድማ ልዕሊ 2 ደቂቕ ደንጊ ብምእታው ካልኣይ ተርታ ተሰሪዑ بقدمت مال السنبت أب كولومبيا بستخايدة وردر فرق ماراثون بوغوتا زتخافلت إيرتراويت أولمبيكاوت أتلت نازريت ولدو نقد الدماء الرابعي تخينا بمززام عقابي وتسيتا مسجيبا قال 30 عامت نازريت ولدو كابنت وردر بحادة ساعة 13 دقائقا 29 كاليتاتن زتعاوتاتلو كينياويت أنجيلا تانوي بستات 4 دقائق دحرايا أب مزازم حنتات بتسحا
ናዝሬት ወልዱ ቅድሚ ክልተ ሰሙን ማለት ናብ ሰንበት 18 መስከረም ኣብ ዘውግሕለይቲ ኣብ ኣውስትራልያ ኣብ ዝገበረቶ ውድድር ጉያ ብላክሞርስ ሲድኒ ማራቶን ሳልሳይ ተርታ ብምሓዝ ኣብ ፖድየም ሓቑራ ነይራ። አትሌት ሃብቶም ሳሙኤል በቅድሚ ማል ሰንበት ኣብ ሊል ፍራንሳ ኣብ ዝተቃንዐ ውድድር ጉያ 10,000 ሜትሮ 5 ደረጃ ብምሓዝ ዘተባብዕ ውፅኢት ረኺቡ። ኣብቲ ብኬንያዊ ኣሞፅ ብ27 ደቂቕን 11 ካሊታትን ዝተፈጸመ ውድድር ኤርትራዊ ሃብቶም ሳሙኤል ንኢትዮጵያዊ ታደሰ ተኽለ ከምኡውን ንኬንያውያን ኢማኑኤል ኪፕሮፕን ሚካኤል ኬቤትን ስዒቡ ካብ ተዓዋቲ ብ54 ካሊታት ተፈንቲቱ መስመር ረጊጹ። ወዲ 18 ዓመት ውልዶ መንእሰይ ሃብቶም ኣብ ዝሓለፈ ወርሒ ነሓሴ ኣብ ካሊ ኮሎምቢያ ዝተሳለጠ ሻምፒዮን አትሌቲክስ ዓለም ትሕቲ 20 ዓመት ኣብ ናይ 5000 ሜትሮ ውድድር ንወዲ ሃገሩ ምርሃዊ መብራህቱ ስዒቡ ሳልሳይ ደረጃ ብምሓዝ ተሸላሚ ነሓስ ማዳልያ ከም ዝኾነ ዝዝከር እዩ። ተቀዳዳማይ ጀርመናይት ኮንቲኔንታል ክለብ ባይክኤድ ኤርትራዊ ዳዊት የማነ ካብ ሐሙስ 29 መስከረማት ሒዙ ምስ ወዲ ሃገሩ ተቀዳዳማይ ማሌዥያዊት ክለብ ተሬንጋኑ ፖሊጎን መትከል እዮም ብምዃን ብሓባር ኣብ መበል 35 ውድድር ዙር ኢራን አዘርባይጃን ክወዳደር ቀኒዩ። ቅድሚ ክልተ ሰሙን ኣብ ዙር ሰርቢያ ብጫ ማልያ ናይ ብሕቱ ዝገበረ ዳዊት ኣብ ዝትማሊ ዝተዛዘመ ዙር ኢራን አዘርባይጃን ክሳብ ብቅድሚ ትማሊ ሰንበት ኣብ ዝተሰላሰለ 4 መድረኻት ብሓፈሻ ድምር ግዜ ብጫ ማልያ ለቢሱ ካብ ዘሎ ቤልጅማዊ ተቀዳዳማይ ኮንቲኔንታል ክለብ ታርቴሎ ኢዞሮክስ ጃኒ ማርቻንድ ብ19 ካሊታት ጥራይ ተፈልዩ ሳልሳይ ደረጃ ተሰሪዑ ነይሩ። ዳዊት ትማሊ ኣብ ሓሙሻይን ምዛዛምን መድረኽ ዘመዝገበ ውፅኢት ግን ክሳብ ኣብ ስቱድዮ ዝኣተናሉ ሰዓታት ኣይተዘርግሐን። መትከል ቦገኑ ክሳብ ሰንበት ኣብ ዝነበረ ውድድር ካብ ማርቻንድ ብ3 ደቂቕን 37 ካሊታት እንድሒሩ መበል 21 ተርታ ሒዙ ነይሩ። ኣብ ዝሓለፈ ዓመተ ውድድር ማለት ብ17 መጋቢት 2022 ኣብ ስታዲየም ጎዲሰን ፓርክ ክለባት ኤቨርተንን ኒውካስል ዩናይትድን ግጥም ፕሪምየር ሊግ እናካየዳን ከለዋ ሉዊስ ሜክቸችኒ ዝተባሃለ መንእሰይ ናብ ማእከል ሜዳ ብምእታው ንገዛእ ክሳዱ ምስ ሓደ ካብ ዓንዲ ልዳት ናይቲ ሜዳ መቑቂሑ ነስታት 14 ደቂቕ ፀወታ ከተኣጓጉል ከም ዝገበረ ናይ ቀረባ እዋን ተዘክሮ እዩ። ኣብቲ ዕለት ኣኽበርቲ ፀጥታ ናይቲ ስታዲየም ነቲ ንክሳድ ናይዚ ወዲ 21 ዓመት ተጣባቂ ክሊማዊ ለውጢ ዝኾነ ውልቀ ሰብ ምስ ዓንዲ ልዳት ኣጥቢቑ መውቂሕዎ ዝነበረ ሓፂናዊ ገመድ ሓግሒጎም ንምቑራፅን ነቲ ሰብ ንምግልጋልን ልዕሊ 8 ደቂቕ ወሲድሎም። ስቶፕ ኦይል ዝብል ስም ናይ ሓደ ኣንጻር ክሊማዊ ለውጢ ዝጣበቕ በርጌሳዊ ናይ ተቃውሞ ጉጅለ ዝተጻሕፎ ማልያ ተኸዲኑ ንስታዲየም ጎዲሰን ፓርክ ዝወረረ ሉዊስ ማክቸችኒ ብዝፈጸሞ ተግባር ተኸሲሱ ድሕሪ ገለ መዓልታት ናብ ቤት ፍርዲ ኣብ ዝቐረበሉ ዝኾነ ይኹን ሕጊ ከም ዘይጠሓሰ ብምግላጽ ንበደሉ ክሒዱ ነይሩ። እዚ ንጉዳይ ማክቸችኒ ዝከታተል መስርሕ ፍርዲ እዚ ብዝተፈላለየ ቆፀራታትን ርክባትን ክቕጽል ድሕሪ ምጽናሕ ኣብ ዝሓለፈ መዓልታት መዕለቢ ረኺቡ። ማክቸችኒ በቲ ኣብ ስታዲየም ጎዲሰን ፓርክ ዝፈጸሞ ተቃውሞ ህይወት ብሚልዮናት ዝቁፀር ሰባት ከድሕን ከም ዝኻኣለ ንመጋባእያ ከረድእ እኳ እንተፈተነ ማእከላይ ዳኛ ናይቲ መጋባእያ ግን ዝወሰደ ስጉምቲ ግዲ ዘይብሉን ሓደገኛን ምንባሩ ብምግላጽ በቲ ዝቐረበሉ ክሲ በደለኛ ኮይኑ ስለ ዝረኸበቶ 6 ሰሙን ክእሰርን 500 ፓውንድ ክኸፍልን ን3 ዓመታት ድማ ኣብ ዝኾነ ይኹን ስታዲየም ከይኣቱን ፈሪዳቶ። ሉዊስ ማክቸችኒ ካብ ዝሓለፈ ወርሒ ሓምለት ሒዙ ኣብ ቤት ማሕቡስ ብምጽንሑ ነቲ ዝተዋህቦ ናይ ማእሰርቲ ብይን ድሮ ስለ ዝዛዘሞ ድሕርዚ ኣብ ዝሓለፈ መዓልታት ዝተዋህበ ፍርዲ ናጻ ወፂኡ። ኣብዚ እዋን እዚ ኣብ ፕሪምየር ሊግ ዓዲ እንግሊዝ መዕገቲ ተሳኢንዎ ዘሎ ኖርዌዣዊ ኣጥቃዒ ክለብ ማንቸስተር ሲቲ ኤርሊንግ ሃላንድ ብቅድሚ ትማሊ ሰንበት ጋንቱ ኣብ ግጥም ማንቸስተር ደርቢ ንማንቸስተር ዩናይትድ ብገፊሕ 6-3 ኣብ ሰዓረትሉ ግጥም ዝተፈላለየ ክብረ ወሰናት ሰይሩ። ንሱ ኣብቲ ኣብ ስታዲየም ኤሜሬትስ ዝተቃንዐ ፀወታ ኣብ መበል 34 37 ከምኡ 64 ደቂቕ ኣከታቲሉ 3 ኳዕሳሱ ኣብ ሰኪዕት ዩናይትድ ብምቕማጥ ሃትሪክ ኣብ ዝሰርሐሉ ኣብ ታሪክ ፕሪምየር ሊግ እንግሊዝ ኣብ ሒደት ፀወታታት ዝቐልጠፈ ሃትሪክ ሰርሐ ተፃዋታይ ብምዃን ኣብ መዝገብ ሰፊሩ። ነዚ ክብረ ወሰን እዚ ክሳብ ሕጂ ሒዝዎ ዝፀንሐ እንግሊዛዊ ማይክል ኦወን ክኾን ከሎ ንሱ ኣብ 3 ኣጋጣሚታት ሃትሪክ ንክሰርሕ 48 ግጥማት ይወሲድሉ። ሃላንድ መንጻሩ ነዚ ቅያ ኣብ 8 ግጥማት ጥራይ ይፈጺሞ። ሃላንድ በዚ ናይ ሰንበት ሸቶታቱ እቲ እንኮ ኣብ ገዛእ ሜዱ ኣብ ዝተሰላሰለ 3 ተኸታተልቲ ግጥማት ፕሪምየር ሊግ ሃትሪክ ሰርሐ ተፃዋታይ ዝብል ክብሪ እውን ረኺቡ እዩ። እዚ ወዲ 22 ዓመታት ቃሒ ናይዚ ዓመተ ስፖርት ናይ ሃትሪክ ጉዕዙ ብ27 ነሓሴ ኣብ ውሽጢ 20 ደቂቕ ኣብ ልዕሊ ክሪስታል ፓላስ ብዝቑፀረን 3 ሸቶታት ዝፈለሞ ክኸውን ከሎ ድሕሪ 3 መዓልታት ድማ ንክለብ ኖቲንግሃም ፎረስት ፍጹም ብዝኾነ ሃትሪክ ተሳኢልዋ። በቅድሚ ትማሊ ድማ ብኔዘርላንዳዊ ኤሪክ ተንሃኽ እትዕለም ማንቸስተር ዩናይትድ በዓልቲ ተራ ሃላንድ ነይራ። ኣብዚ ናይ ሰንበት ፀወታ ኤርሊንግ ሃላንድ 2 ናብ ጎል ዝተለወጣ ኳዕሳስ እውን ንወዲ ጋንቱ ፊል ፎደን ፈትፊቱ ስለ ዝቐረበ ኣብ 5 ሸቶታት ጋንቱ እዩ ተዋሲዩ።
እዝኻ ኣብ ሓደ ግጥም ማንቸስተር ደርቢ ኣብ ዝበዝሐ ጎላት ኣበርክቶ ዝገበረ ተጻዋታይ ይገብሮ ንሱ ኣብዚ ዓመተ ውድድር ኣብ ፕሪምየር ሊግ ኣጽሒፎ ዘሎ ብዙሕ ጎላት 14 በፂሕሎ እዚ ድማ ልዕሊ ዝኾነ ይኹን ኣብተን 5 ዝዓብያ ዝበሃላ ሊጋት ኤውሮጳ ዝነጥፉ ተጻዋቲ ኣብ ቀዳማይ ደረጃ ሰሪዕዎ ይርከብ ካብዘን 5 ሊጋት እቲ ብቐረባ ንሃላንድ ስዕቦ ዘሎ 9 ጎላት ኣቁፂሩ ዘሎ ፖላንዳዊ ኣጥቃዓይ ክለብ ባርሰሎና ሮበርት ሌቫንዶቭስኪ ክኸውን እንከሎ ኣብ ፕሪምየር ሊግ ድማ ካብ ናቱ ፍርቂ ዝበዝሑ ማለት 7 ግዜ ኩዕሶን ሰኪዔትን ዘራኸበ እንግሊዛዊ ኣጥቃዓይ ክለብ ቶተናም ሃሪ ኬን እዩ ኣብ ምብራቕ ጃቫ ኢንዶኔዥያ ብቐዳም ባሕተ ጥቅምቲ ኣብ ማእከል ሜዳ ኩዕሶ እግሪ ብዝተላዕለ ዕግርግር ብውሕዱ 125 ሰባት ህይወቶም ከም ዝሰኣኑ ካብቲ ሃገር ዝተፈነው ጸብጻባት ሓቢሮም እቲ ካልኦት ብማይ ዝቑጸሩ ዜጋታት ሃገር እውን ዝተጎድእሉ ፍጻሜ ፐርስባያ ሱርባያ ዝተባህለት ክለብ ኣብ ልዕሊ ክለብ ኣሬማ 3-2 ድሕሪ ምዕዋታ ዘጋጠመ ኮይኑ በቲ ዝተረኽበ ውፅኢት ዘይተሓጎሱ በሽሓት ዝቑጸሩ ደገፍቲ ኣሬማ ድሕሪ ፍሽለት ጋንቶም ዝተፈላለየ ጎዝ ነገራት ብምድርባይን ንሜዳ ብምውራርን ህውከት ከም ዝፈጠሩ ተሓቢሩ እቲ ዕግርግር ካብ ስታድየም ወፂውን ከም ዝለሓመን ብውሕዱ ድማ 5 ዝበፅሓ መካይን ፖሊስ ከም ተቓጸላን ከም ዝዓነዋን ተፈሊጡ ፖሊስ ነቲ ዝተፈጥረ ዕግርግር ንምህዳእ ዘነብዕ ጋዝ ከም ዝተኮሰን ከም ሳዕቤን ናይ ዝኻ ኣብ ህዝቢ ብዝተፈጥረ ስምባዴ ጽቕጥቅጥ ስዒቡ ብሕጊ ፊፋ ኣብ ውሽጢ ስታድየም ዘነብዕ ጋዝ ምትኳስ ክልኩል ብምዃኑ በቲ ሰዓበ ህልቂት ፖሊስ ኢንዶኔዥያ ሰፍ ዘይብል ነቐፌታታት ይውሕ ዘሎ ኣዛዚ ፖሊስ ምብራቕ ጃቫ ኒኮ ኣንፊታ ፖሊስ እቲ ዕግርግር ምስ ተፈጥረ ካብ መጠን ንላዕሊ ዓቕሊ ከም ዝገበረን ነቲ ጉዳይ ከዓ በገባብ ከም ዝሓዞን ብምሕባር ኣብ መወዳእታ ግን እቶም ህውከት ዝፈጠሩ ደገፍቲ ብፋልልነት ኣብ ልዕሊ ካልኦት ሰባትን ፖሊስን ንብረቱን ጉድኣት ከብጽሑ ስለ ዝጀመሩ ዘንብዕ ጋዝ ንኽጥቀሙ ከም ዝተገደዱ ገሊጹ ፕረዚደንት ፊፋ ጂያኒ ኢንፋንቲኖ እዛ መዓልቲ እዚኣ ንኹሉ ቤተሰብ ኩዕሶ እግሪ ጸላም ዕለት እያ እቲ ክስተት ድማ ክንዮ ዓቕሚ ርድኢት ወዲ ሰብ ዝኾነ ትራጀዲዩ ብምባል ነቲ ሕማቕ ኣጋጣሚ ክገልጾ እንከሎ ፕረዚደንት ኢንዶኔዥያ ጆኮ ዋዲዶ ከዓ ብዛዕባ እቲ ዝነበረ ኣገባብ ምሕላው ጸጥታ ምርመራ ክካየድ ትእዛዝ ኣመሓላሊፉ እዚ ክስተት እዚ ዛጊት ኣብ ዓለምና ኣብ ውሽጢ ስታድየም ካብ ዘጋጠመ ሓደጋታት ምስቶም ዝኸፍኡ ቅዝፈታት ክስራዕ ከም ዝኽእል ይግለጽ ዳረን ኣምብሮስ ካብ 2001 ክሳብ 2016 ምስ ክለባት ክሪስታል ፓላስ ኒውካስል ዩናይትድን ካልኦት እንግሊዛውያን ጋንታታትን ኣብ ኩዕሶ እግሪ ዝነጠፈ ተጻዋታይ እዩ እዚ ብሓፈሻ ኣብ 410 ጸወታታት ዝተሰለፈ እንግሊዛዊ ኣካፋሊ ኣብ ዝሓለፈ ሂደት መዓልታት ምስ መደበር ቴሌቪዥን ቶክ ስፖርት ኣብ ዝገበሮ ቃለ መጠይቕ ኣብ ክሪስታል ፓላስ ኣሰልጣኒ እዩ ዝነበረ ኔል ዋርኖክ ኣመልኪቱ ሓደ ዘስደምም ዛንታ ኣዘንትዩ ንሰር ቦቢ ሮብሰን ሓዲካ ዋርኖክ እቲ ኣዝዩ ዝፈትዎ ዓላማ እዩ ኣነ እውን ምስኡ ብዘለኒ ቅርበት ደጋንታይ ወዲ ዋርኖክ ኢሎም እዮም ዝጽውዕኒ ነይሮም ኢሉ ዛንቱ ዝጀመረ ኣምብሮሴ ዕላሉ ብምቕጻል ሓደ እዋን እዩ ኣብ 2010 ኣንጻር ክለብ ወልቭስ ካብ ሜዳና ወጻኢ ግጥም ኣውዲቕካ ምሕላፍ ዋንጫ ኤፍኤ ነይሩና ኣብ ክፍሊ መቐየሪ ክዳን ምስኣተና ዋርኖክ መጺኡ ስምዑኒ ንበዓልቲ ቤተይ ሻሮን ብየማናይ ክንፊ ዝከላኸል ተጻዋታይና እተዓውተና ሽቶ ከመዝግብ ብሕልሚ ስለ ዝተረእያ ዳኒ ባተርፊልድ ሎሚ ኣብ መስመር መጥቃዕቲ ክስለፍ ኢኻ ኢልዎ ኣብ የማናይ ክንፊ መስመር ምክልኻል እውን እንተኾነ ናትናኤል ክላይን ወትሩ ይስለፍ ስለ ዝነበረ ባተርፊልድ ዝበዝሐ እዋን ካብ ፀወታ ተገሊሉ መንበር ተቐየርቲ ዘምውቕ ነይሩ ንዘረባ ዋርኖክ ምስ ሰማዕና ኩላትና ብዝሓቕ ፈሊሕና ንሱ ግን ይዋዚ ኣለኹን በቑም ነገር ኢሉና ኣብቲ ዕለት ኣነ እውን ስለ ዝተጻወትኩ ካብ ማእከል ሜዳ ናብ ዋርኖክ እናተመልከትኩ ብውሽጠይ እዚ ላግፂ ክኸውን ኣለዎ በጃኻ እንተገደደ ኣብታ ቦቱ ኣብ መስመር ምክልኻላት ጻውቶ ይብል ነይረ بزخانه أب صوتا مساعتنا دحري عرفتي باترفيلد أو وش تشدش دقائق 3 جزء مالت حنت برسو حنت بسقامي تأجرو حنت دما بيماني تأجرو نلدات وولفس بمدفر فتسوم زخانه هاتريك سريحو أبتقدم دما 3 بحدة تعويتنا نابزغت المدرسة سجرنا بدحر زعلت أتوم قومتي تسلفت زي كونو تتصاتي نوارنوك لومخي شارون بعلت بيتك حلي مادو قلدو أنا قول إن أتوخو كاللخو أي حالمة إن بلو بملك عوازا حتى يغربوا لنيروم إلو كابت زقرم مزت فلاليا كلابات نعسرا عمتاز تتصاوته إنجليزاوي داني باترفيلد أب حموشميتن سانشعتن قطما تسلفو أبز سالتو تصوتاتات 14 جولات رايو أوطيرو كابزان 14 دما أتن بحلمي بعلت بيت وارنوك تدقفو أبز تسلفلو تصوتا زأتون 3 جولات نعسران حدن ميتايت كاب شوتاتاتو يشفنا أبز حجوان أب نيوزيلاند كم أسلطان كوينو زعيزلو أب مسمر مكفالن متكعن سلف زنبره بول إفلون تمساسال تاريخ ززنتوي كون كلو نسو مس كلب شيفيلد يونايتد يتصاوتلو أبز نبر وان أب قطم شيفيلد دربي وارنوك نحل مسبيتو كم مغنيات تقريبو بهندبت نعو أتريفو نألان كوين كم زت صوتون نسو دما
ኣብ መንበር ተቐየርቲ ኮፍ ኢሉ ብኸመይን ዋርኖክ ሶኒ ኣብ ቤት ጽሕፈቱ ከይዱ ቅሬቱ የቕርበሉ የሰላስል ከም ዝነበረ እንተኾነ ግን ኮይን ንእንኮሸቶ ናይቲ ግጥም ኣበርኪቱ ነጋንቱ ከም ዘዕወተን ከም ውፅኢት ናይዚ ኸኣ ጥርቅም ኢሉ ኣፉ ክዓፁ ከም ተገደደን ኣዕሊሉ እንግሊዛዊ ኒል ዋርኖክ ንልዕሊ 40 ዓመታት ነስታት 16 ክለባት እንግሊዝ ዝኣለየ ኣሰልጣኒ እዩ ዝሓለፈ ዓመት ካብዚ ስራሕ እዚ ጠቕሊሉ ድሕሪ ምፍናው ኣብዚ እዋን እዚ ኣብ መደበራት ቴሌቭዥንን ራድዮን ከም ተንታኒ ግጥማት ኩዕሶ እግሪ ኮይኑ ይዓይሎ ንሱ ኣብ ሃገሩ ኣብ ዝተፈላለየ እዋን ንዘሰልጠነን ክለባት 8 ግዜ ካብ ታሕተዋይ ደረጃ ናብ ላዕለዋይ ደረጃ ብምስጋሩ ክብሪ ወሰን ሒዙ ይርከብ ግጥማት ሻምፒዮንስ ሊግ ኤውሮጳ ሎምን ጽባሕን ሳልሳይ ሰሙኑ ክቕጽል እዩ በቲ ወፂ ዘሎ ውጥን መሰረት ሎሚ ሰዓት 10 ምሸት ኣብ ጉጅለ ዝርከባ ክለባት ኣያክስ ምስ ናፖሊ ሊቨርፑል ምስ ሬንጀርስ ክጋጠማያን ኣብዚ ጉጅለ ናፖሊ ብ6 ነጥቢ መሪሕነት ክትሕዝን ከላ ሊቨርፑልን ኣያክስን ድማ ነፍሲ ወከፈን 3 ነጥቢ ሒዘን ቅድሚታ ነጥቢ ዘይብላ ሬንጀርስ ተሰሪዐን ኣለዋ ካብ ጉጅለ ኣብ ተመሳሳሊ ሰዓት 6 ነጥቢ ዘኻዕበተት ክለብ ብሩዥ አንጻር 3 ነጥቢ ሒዛ ዘላ አትሌቲኮ ማድሪድ ብዘይ ነጥቢ ጥራይ ዘላ ፖርቶ አንጻር ወናኒት 3 ነጥቢ ባየር ሌቨርኩዘን ክጻወተን ካብ ጉጅለ ሰዓት 7:45 ምሸት 6 ነጥቢ ኣዋሂላ ዘላ ባየር ሙኒክ አንጻር ብዘይ ነጥቢ ድሕሪት ተሰሪዓ ዘላ ቪክቶሪያ ፒዘን ሰዓት 10 ምሸት ድማ 3 ነጥቢ ዘለዋ ኢንተር ሚላን ማዕሪያ 3 ነጥቢ ሒዛ ምስ ዘላ ባርሴሎና ከፋለማየን ኣብ ጉጅለ ተደላዲለን ዘለዋ ክለባት ማክሴ ምስ ስፖርቲንግ ሊዝበን ሰዓት 7:45 ምሸት ኣይንትራክት ፍራንክፈርት ምስ ቶተንሃም ድማ ሰዓት 10 ምሸት ክጻወተን ነዚ ጉጅለ ስፖርቲንግ ሊዝበን ብ6 ነጥቢ ክትቅልሶን ከላ ቶተንሃምን ፍራንክፈርትን ድማ ብ3 ነጥቢ ይኽተላ ኣለዋ ማክሴ ድማ ዝኾነ ይኹን ነጥቢ የብላን ጽባሕ ረቡዕ ሰዓት 7:45 ምሸት ካብ ጉጅለ ብ2 ነጥቢ ሳልሳይ ተርታ ሒዛ ዘላ ዛልስቡርግ አንጻር ብ3 ነጥቢ ኣብ ካልኣይ ደረጃ ትርከብ ዳይናሞ ዛግሬብ ሰዓት 10 ምሸት ብእንኮ ነጥቢ ኣብ ታሕተዋይ ደረጃ ሰፊራ ዘላ ቸልሲ አንጻር ብ4 ነጥቢ ኣብ መሪሕነት ተቐሚጣ ዘላ ኤሲ ሚላን ክራኸባን ካብ ጉጅለ ሰዓት 7:45 ምሸት ነጥብ ዘይብላ ላይፕዚግ ምስ ሓንቲ ነጥቢ ዘላታ ሴልቲክ ሰዓት 10 ምሸት ብ6 ነጥቢ ቀዳመይቲ ተሰሪዓ ዘላ ሪያል ማድሪድ ምስ ብ4 ነጥቢ ካልኣይ ኮይና ትስዕባ ዘላ ሻክታር ዶነስክ ክገጥማየን ካብ ሰዓት 10 ምሸት ጀሚረን ኣብ ጉጅለ ዝራኸባ ክለባት ማንቸስተር ሲቲ አንጻር ኮፐንሃገን ሴቪያ አንጻር ቦሩሲያ ዶርትሞንድ ክቃለሰን ነዚ ምድብ ሲቲ ብ6 ነጥቢ ቀዳመይቲ ኮይና ክትኣልዮን ከላ ዶርትሞንድ ብ3 ኮፐንሃገንን ሴቪያን ከዓ ብ1 ነጥቢ ብድሕሪኣ ተሰሪዐን ኣለዋ ብዘይካዚ ኣብ ተመሳሳሊ ሰዓት ካብ ጉጅለ ኣብ ክልቲኡ ግጥማተን ዓወት ዝሰለጠን ቤኔፊካ ምስ ፓሪስ ሳን ዠርማ ከምኡ ድማ ኣብ ፈላሚ ክልተ ግጥማተን ስዕረት ዝጨለጣ ጁቬንቱስ አንጻር ማካቢ ሃይፋን ክጻወተን ክቡራት ተኸታተልትና ንሎሚ ተሰናዲኡ ዝነበረ ሰሙናዊ መደብ ስፖርት ተፈጺሙሎ ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላም